ምእካብን ኣፍራይን ጠዋርን ቀጻሊ ሕብረተሰብ ከቢድ ናይ ህይወት ክሳራ ዘስዓበ እዩ ነይሩ። ካብኡ ናብኡ ኤርትራ ምስፍሕፋሕ HIV ኤድስ ዝጅምረሉ ዝነበረ እዋን ናጽነታ ዝዓተረትሉን ገስጋስ ሃገርነት ሀኢላ ካብ ባይታ እትጅምረሉ ዝነበረ እዋን ምስ ምዃኑ እቲ ብድሆ ከቢድ ምንባሩ ናይ ቀረባ ዝኽሪ እዩ። ኣብ ሃገርና ልክዕ ከምቲ ኣብ ካልእ ዝተረኣዮ ቅድሚ ነጻነት ኣብ 88 ተጀሚሩ። ኣነ ካብቶም ናይ መጀመርታ ብዛዕባ HIV ዝተምሃርኩ ኮንስለር እየ። ሽዑ ኣዝዩ ውሑድ እዩ ነይሩ ናብ ኤርትራ ብሓፈሻ ማለት እዩ። እቲ መጀመርታ መጽናዕቲ ኣብ ኣስመራ፣ ኣብ ከረን፣ ኣብ ባጽዕ ተገይሩ፣ ትሑት መስል ነይሩ። ደሓር ደጊሞሞ ከማን ከመይ ገይሩ ክኸውን ይኽእል ዝብል ማለት እዩ። ደሓር ግን ኣብቲ ናይ 88 89 ገጹ ግን ኣብ ዓሰብ ኣዝዩ በዚሑ። እዚ ሕጂ ብኢትዮጵያ ዝኣተወ እዩ። ብሕልፊ ኣብ መራሕቲ ከበድቲ ማካይን ኣብ ናይ 89 ተገበረ መጽናዕቲ፣ ኣዳይቶ ዝበሃል ቦታ ናይ ኢትዮጵያ ብጣዕሚ ዳርጋ ኦልሞስት 50% ዓይነት ነይሩ ማለት እዩ። ሕጂ እዚ እቶም መራሕቲ መካይን ብኡ ገይሮም ንዓሰብ እዮም ዝኣትዉ ነይሮም። ሕጂ ኣብ ዓሰብ ኣብቲ ግዜ እቲ፣ ቅድሚ ነጻነት ጀሚሩ ዋላ ድሕሪ ነጻነት እውን እቲ ፕሮግራም ዓብዪ ኣሃዱ ተቖጺሩ ሚኒስትሪ ጥዕና ክሰርሓሉ ምስ ጀመረ፣ ኣብ ዝተገብረ መጽናዕቲ ኹን ወይ ከዓ እቶም ዝበዝሑ ሕሙማትና ኣብ ዓሰብ ነይሮም። ከም መጀመርታ እውን ክልተ ሕሙማት 88 ኣብ ዓሰብ እዮም ተመዝጊቦም ማለት እዩ። ኣብ 1992 ኣብ ሚኒስትሪ ጥዕና ኣሃዱ ምክልኻልን ምቁጽጻርን ሕማም ኤድስ ተመስሪቱ። እዚ ጽቡቅ ክሰርሓሉ ጀሚሩ። ኣብ ነፍሰ ጾራት ኩሉ ግዜ ኣብ 2 ዓመት 2 ዓመት መጽናዕቲ ይግበር እዩ። ሕጂ ንምንታይ ኣብ ነፍሰ ጾራት እንድሕር ኢልና፣ ነቲ ሓፈሻዊ ህዝቢ ይውክልኦ እየን ነፍሰ ጾራት። ምኽንያቱ ሓሚመን ኣይኮናን መጽየን፣ ስለ ጠነሳ ጥራይ እየን መጽየን። እንደገና ንምንታይ ንሓፈሻዊ ህዝቢ ይውክልኦ እንድሕር ኢልካ፣ እታ ነፍሰ ጾር በዓል ቤታ ነጋዳይ ክኸውን ይኽእል፣ ሓረስታይ ክኸውን ይኽእል፣ ሰራሕተኛ ክኸውን ይኽእል፣ ወተሃደር ክኸውን ይኽእል። ሕጂ ብናይ ሰብኡተን ኣንጻር ስራሕ እውን ይረአ ነይሩ። ሕጂ ኣብቲ ግዜ እቲ ዝነበረ፣ ኣብቲ ናይ መጀመርታ ዝነበረ መጽናዕቲ ዝተገብረ፣ ኣብ ነፍሰ ጾራት 7% ትበጽሕ ነይሩ ናብ ዓሰብ። ሕጂ ግን እንዳጎደለ እንዳጎደለ መጺኡ። ካብ 2003 ጽቡቅ ጌርና ዝሓዝናዮ ጸብጻብ ኣሎ። 3% ዝበጽሓሉ እውን ነይሩ። ሕጂ ግን ትሕቲ 1% ኣሎ። ወላ ኣብ ዓሰብ እውን የለን። ከማን ሕጂ ኣብዚ ናይ ሕጂ ንሪኦ ዘለና ኣብ ጋሽ ባርካ በዝሕ 1% ገልጺ እዩ ዘሎ። ትሕቲ 1% ኣይኮነን ኣብ ጋሽ ባርካ። ኣብ ከምዚ ዝኣመሰለ በዳሂ ኩነት ዝነበረ ገስጋሳት ማዕከናትናን ካልኦት ናይ ኣስተምህሮ መደባትን መጠን ክብደት እቲ ሕማም ተመሓላላፍነቱ ንምፍዋሱስ ይትረፍ ሳዕቤናቱ ንምጉዳል ዘኽእል ዝኾነ ዓይነት መድሃኒት ብዘይምንባሩ ንቕሓት ሰባት ብፍላይ መንእሰያት እቲ እዋን እቲ ንምዕባይ ዝዓለሙን ኣብዚ እዋን እዚ ኮንካ ክትሪኦም ኣዝዮም ኣሰንበድትን ኣርዓድትን ምንባሮም ንክብደት ዝነበረ ብድሆ ዘመላኽቱ እዮም። HIV ኤድስ ንካልኦት ሕማማት ባይታ ዝፈጥር ምስ ምዃኑ ዝተፈላለዩ ትርኢታት ምልክታት ሕማም ከቢድ ሽቑረራ ዝፈጠረሉ እዋናት እዩ ነይሩ። ኣብዚ ዝጥቀስ ዘሎ እዋን ስቓይ ዝተጎድኡ ወገናት እናረኣዩ ኪኖ ሓፈሻዊ ኣልያ መዝመዝቲ ሕማማት ካልእ ዝገብሮ ከም ዘይብሎም ዝፈለጡ ኣባላት ትካላት ጥዕና ሃገርና ዘሕለፍዎ ጸገም እውን ዝርሳዕ ኣይኮነን። ኣብቲ ግዜ እቲ መድሃኒቱ ናይ ነበረን ብጣዕሚ ከቢድ እዩ ነይሩ። እንደገና ሓዳሽ ሃገር ከም ምዃና መጠን፣ ናይ ኲናት ዘኽታማት ነይሮም፣ እንደገና ናይ ኤድስ ዘኽታማት ብዙሓት መጺኦም ማለት እዩ። ሕጂ ካልእ ዕድል ኣይነበረን። ነቶም ከፍርዩ ሃገር ክሃንጹ ዝግብኦም ዝነበሩ መንእሰያት ብኤድስ ሞቱ ነይሮም። ሕጂ ኣብቲ ህንጸት ናይ ሃገር እውን ካልእ ዕንቅፋት ነይርዎ። ናይ HIV ናይ ጥዕና ጸገም ጥራሕ ኣይኮነን፣ ማሕበራዊ ጸገም፣ ቁጠባዊ ጸገም ኢሉ እዩ ከማን እንተሪኢኻ ዋላ ፖለቲካዊ ጸገም እውን ክትብል ትኽእል። ምኽንያቱ እቲ ሃገር ክከላኸል ዝግብኦ፣ ክሰርሕ ዝግብኦ መንእሰይ በዚ ሕማም እዚ ዝጠፍእ ነይሩ ማለት እዩ። ክሳብ 2005 ዋላ ክሳብ 2000 ድበሎ ሕማቕ ገጽ እዩ ነይሩ ክሳብ እቲ መድሃኒት ዝጅምር። እንዳሓመመ ንግዚኡ እንዳጸናንዓካ እንዳበልካዮ ትጽንሕ ደኣ እምበር፣ ናይ ሞት ዕጫ እዩ ዝበጽሖ ነይሩ ማለት እዩ። ኣብቲ ምትሕልላፍ ግን እንዳጎደለ መጺኡ ነይሩ ድሕሪ ነጻነት፣ ትምህርትን ጎስጓስን እንዳተዋህበ ማለት እዩ። ሕጂ እቶም ዘኽታማት ገሊኦም እውን ሕማቕ ኣጋጣሚ ኮይኑ እቲ ቫይረስ ሓሊፍዎም ይጸንሕ። እቶም ቆልዑት ካብ ስድርኦም ዝሓለፎም ዘኽታማት ክኾኑ ከሎ ከዓ ክብድ በለ እዩ። ንዕኦም ዓቢ ጸቕጢ እዩ፣ ዋላ ነቲ ሃገር እውን። ምኽንያቱ ፍቕሪ ሓልዮት ኣይረኣዩን እዞም ቆልዑ እዚኦም፣ ስድርኦም ተሳቒዮም ክሞቱ ሪኦሞም። ኣብቲ ሕብረተሰብ ከዓኒ ፍልልይ እውን ነይርዎ። ኣቦኻን ኣዴኻን ክሞተካ ዘኽትመና ኩሉ ሓደ እዩ። ክንሱ ናይ ኲናት ዘኽታም እንድሕር ኮይኑ ክብሪ ኣለዎ። ምኽንያቱ ንሃገር ክብል እዩ ወለዱ ስኢኑ። ደቂ ስውኣት ክበሃል ከሎን ብኤድስ ዘኽተሙ ክበሃል ከሎን ፍልልይ ነይርዎ። ናብቶም ቆልዑት ከዓ ዓብዪ ስነ ኣእምራዊ ፀቕጢ ይፈጥር ነይሩ። እዚ ፀቕጢ እዚ ከዓ እንታይ ክኸውን ይኽእል እንድሕር ኢልካ፣ ብዙሕ ክገብሩ ይኽእሉ እዮም ንሳቶም። ኣብ ስርቂ ድዩ፣ ኣብ ገበን ድዩ፣ ኣብ ኮነ ኢልካ ናይቲ ምትሕልላፍ ነቲ ቫይረስ ድዩ? ምክንያቱ ፍቕርን ሓልዮትን ስለ ዘይረኣዩ፣ ስለ ተነፀሉ፣ ኣብ ከምዚ እውን ክወድቁ ይኽእሉ ማለት እዩ። ሕጂ ናቱ ውፅኢት ኢኻ፣ እቶም ቀደም ዝተለኽፉ ቆልዑት እዮም ከዓ ክንዚ ዝኾኑ ዘለዉ፣ ምስቲ ቫይረስ ዝነብሩ፣ ዋላ ሰላት መድሃኒት ሕጂ ፅቡቅ ህይወቶም መርሑ እንተሃለውስ፣ እቲ መከላኸልን ገለን ስለ ዘይነበረ እዩ ማለት እዩ። ምስቲ ቫይረስ ዓብዮም ክኸዱስ ከቢድ እዩ፣ ቀሊል ኣይኮነን ቆልዓን ዓብን ማለት እዩ። ኣብ መንእሰያት ከዓ ክንደይ ስድራ ቤታት ክእለዩ ዝግብኦም ዝነበሩ፣ ብመንእሰያት ደቆም ይስእኑ ነይሮም፣ ዓበይቲ ብዘይጠዋሪ ይተርፉ ነይሮም ማለት እዩ። ኣብዚ ናይ ሕጂ ክንሪኦ ከለና ግን ናይ ሓቂ ደሐጉስ እዩ። ምስ ምምፃእ እዚ መድሃኒት፣ መድሃኒቱ እንዳወሰደ ሰብ ይነብር፣ ይሰርሕ፣ ቆልዑት ይኣሊ፣ ቆልዑት እንቶም ዝሓልፎም ቆልዑት ኣዝዩ፣ ኣዝዩ እንዳጎደ ቅድመ ግንባር ብዘወሃሃዶ ሃገራዊ ወፍሪ ምቁጽጻር ተመሓላለፊ ሕማም HIV ኤድስ መጠን ተመሓላላፍነት እቲ ሕማም ኣብ ምግታእ ነቶም ድሮ በቲ ሕማም ዝተለኽፉ ብዝተፈላለዩ መንገድታት ብምንጻር ግቡእ መድሃኒታት ብምጅማር ሳዕቤናት እቲ ሕማም ኣብ ምጉዳል ዓበይቲ ዓወታት ተመዝጊቦም እዮም። እዞም ዓወታት እዚኣቶም ምስ ባህሪ ተመሓላለፍነት ሕማም HIV ኤድስ ዝመሓላለፉ መንገድታት ዘዛንዩ ከም ዘይኮኑ እዮም ክኢላታት ሃገርና ዝገንዝቡ። ኣብዚ እዋን እዚ መልከፍቲ እቲ ሕማም ብሚእታዊት ደኣ በብቐጸሉ ውሑድ ይመስል እምበር ምህላውስ ኣይተረፈን። ዝተጨበጡ ዓወታት ንምድራዕ ኩሉ ኩነታቱ ብምርመራ ናይ ምፍላጥ ስጉምቲ ክወስድ መድረኹ ዝጠልቦ ጉዳይ እዩ። ንሕና ከም ሚኒስትሪ ጥዕና ኣብ ሃገር ኤርትራ ካብቲ ዓለማዊ ውድብ ጥዕና ድብሎ ወይ ከዓ እቲ ዓለማት ዝብልኦ ጎኒ ንጎኒ ንኸይድ። ሕጂ እቲ ሜላ ወይ ከዓ እቲ ስትራቴጂ እንታይ ይመስል ኣሎ ዝብል ክንጅምር እንድሕር ኮይንና ኣብ 2020 99 ዝብል ኣምር ኣሎ። እዚ 99 እንታይ እንድሕር ኢልናዮ 90 ሚእታዊት ነቶም HIV ዘለዎም ሰባት ክፍለጡ ኣለዎም፣ ኩነታቶም ክፈልጡ ክኽእሉ ኣለዎም። ሕጂ ነዚ ንምብጻሕ ብዙሕ ንጽዕር ኣለና። ኩሉ ሰብ ክምርመር ክኽእል ኣለዎ። ዓቕሚ ኣዳም ዝበጽሐ ብሕልፊ መንእሰይ ጾታዊ ርክብ ፈጺሙ ዝፈልጥ እንተኾይኑ 90 ሚእታዊት ክንረኽቦም ክንክእል ኣለና ናይ ግድነት ክሳብ 2020። እታ ካልኣይቲ 93 9 እየን ዘለዋና። ካብቶም ተመርሚሮም ኩነታቶም ዝፈለጡ 90 ሚእታዊት ካብኣቶም ካ ብውሕዱ ማለት እዩ መድሃኒት ክጅምሩ ኣለዎም። ሕጂ እዚ ሓድሽ ሜላ፣ ምስ ተነጸረሉ ከም ዘሎ ምስ ተፈለጠ ኣብኣ ከሎ እዩ መድሃኒት ዝጅምር። ግድነት እዩ እቲ ምስኡ ክጠብቕ ከም ዘለዎ፣ እቲ መድሃኒት ዕድመ ልክዕ ከም ዝውሰድ፣ ሓደ ሓደ ትምህርትታት ተዋህቦ እዩ ንስድራ ቤቱ ክሕብር ከም ዘለዎ፣ ግን ንስኻ ግዜኻ ይወሰድካ ቀልጢፍካ ይጅምር ማለት እዩ። ሕጂ ቀልጢፎም 90 ሚእታዊት ካብቶም HIV ዘለዎም እንተ ደኣ ጀሚሮም፣ 90 ሚእታዊት እታ ሳልሰይቲ 90 ከዓኒ፣ ቫይራል ሳፕሬሽን ዝበሃል ወይ ከዓ እቲ ቁፅሪ ናይቲ ቫይረስ ኣብ ዘይረኣየሉ ደረጃ በፅሕ። ሕጂ፣ 6 ወርሒ ብገምጋም ወይ ከዓ ብውሕዱ እንድሕር ኣከታቲሎም ፅቡቅ ገይሮም ወሲዶሞ፣ ግድነት እዩ ዕድመ ልክዕ ዝወሃብ። እቲ ቫይራል ሳፕሬሽን ዝበሃል ወይ ከዓ እቲ ቁፅሪ ናይቲ ቫይረስ ኣብቲ ደም ደሎ ይጎድል። ሕጂ እዚ ኣሃዱ ኾነ ወላ ዓለም ብኸመይ እያ ትሰርሕ ዘላ እንድሕር ኢልናዮ ምክልኻልን ምክንኻንን ብሓንሳእ እዩ ዝኸይድ። ሕጂ ነዞም ዘለዎም ክንከናኸኖም ከለና ወይ ከዓ መድሃኒቶም ክንጅምረሎም ከለና እታ ሳልሰይቲ 90 እንድሕር በፂሓ እቲ ክሓልፍ ዝግብኦ ከማን ኣይሓልፍን እዩ። ሓደ መከላኸሊ ሜላ ኮይኑ ኣሎ ሕጂ። ሕጂ እዚ ፀረ HIV መድሃኒት ወይ ከዓ ARV ንብሎ፣ ክልተ ስራሕ እዩ ዝሰርሕ ዘሎ። ሓደ ነቶም HIV ዘለዎም ሰባት ዝተነፀረሎም፣ ህይወቶም ከመይ ገይሮም መርሑ ጥዑያት ኮይኖም ዋላ ሓንቲ ፀገም ዘይብሎም ከመይ ገይሮም ይኸዱ፣ ከመይ ገይሮም ይመሓየሹ ማለት እዩ። ዕድሚኦም ልክዕ እንዳወሰዱ ብኻልኣይ ደረጃ ድማ ኣየመሓላልፍዎን እዮም እቲ ቫይረስ። እዚ ሕጂ እንኮላይ ምትሕልላፍ ካብ ኣደ ናብ ዕሸል ይጎድል ማለት እዩ። ሕጂ እዚአን ክሳብ 2020 እዘን ሰለስተ 90 እንድሕሪ በፂሕናየን፣ 2003 ከዓ 30 ዝበሃል ኣለዋ። 2030 ማለት እዩ። 2030 ሓድሽ መልከፍቲ ዝበሃል ጠቕላላ ክህሉ የብሉን፣ ሰብ ክልከፍ የብሉ። ምክንያቱ እቶም ዝተነፀረሎም መድሃኒቶም ወሲዶም ንሶም ፅቡቅ ህይወቶም ክመርሑ እዮም፣ ኣይመሓላለፍዎን እዮም ከዓ ማለት እዩ። ሕጂ ሓድሽ መልከፍቲ ዝበሃል 0 ክበፅሕ እዩ። ብጠንቂ ኤድስ ዝመፅእ ሞት ከዓ 0 ክበፅሕ እዩ። ሕጂ ሰባት ኣይሞቱን እዮም ዘለዉ ብኤድስ፣ ሰኣን ምፍላጦም፣ ሰኣን ምምፅኦም እንተዘይኮይኑ፣ እቲ መድሃኒት እንተ ደኣ ብግቡእ ወሲዶሞ፣ እቲ ሞት ብኤድስ ዝበሃል ወይ ከዓ እቲ ናይ ኤድስ ስእሊ እውን ዳርጋ የለን ሕጂ። ቅድም ዝማህመነ፣ ዝተሳቐየ፣ ዝተደነሰ እዩ ነይሩ። ሕጂ ኣብ ከምኡ ደረጃ ክብጻሕ ኣይድለን እዩ። ልክዕ ኩነታቱ ጥዑይ ከሎ ተፈሊጡ መድሃኒት ወስድ። ሕጂ ብጠንቂ ኤድስ ዝመጽእ ሞት ከዓ ዜሮ ክነብጽሖ ኢና። እታ ሳልሰይቲ ዜሮ ተነጽሎን ኣድልዎን እያ። እዚኣ ከዓ ሳልሰይቲ ዜሮ ሒዛ ዘላ ኣብ ዓለም። ተነጽሎን ኣድልዎን እንድሕር ሃልዩ ሰባት ንመድሃኒት ኣይመጹን እዮም። ንኽከላኸሉ እውን ከሰክፎም እዩ። እዚ ሕጂ ዓለም ኮነ ንሕና ንቃለሰሉ ዘለና እዛ ሳልሰይቲ ዜሮ ክነብጽሓ ከዓ ተነጽሎን ኣድልዎን ንምውጋድ ማለት እዩ። ሕጂ ብኸምዚ መገዲ እዩ ዝሰርሕ ዘሎ ሚኒስትሪ ጥዕና ካብቲ ናይ ዓለም ስትራተጂ ወሲዱ ማለት እዩ። ብኸምዚ ሕጂ ብዝተኻእለና መጠን ኩሉ ሰብ ኩነታቱ ክፈልጥ ክኽእል ኣለዎ። ኩሉ ሰብ ኩነታቱ ክፈልጥ ክንብል ከለና፣ ብሕልፊ ከምዚ ቅድሚ መርዓ ዳርጋ ሓውሲ ግዴታ ክንብሎ ንኽእል ወይ ከዓ ኣዝዩ ከተተባብዖ ብመራሕቲ ሃይማኖት ይኹን በይንና ኣይኮንና ንሰርሖ፣ ብስድራ ቤታት ኣብቲ ኮሚኒቲ ኣትዩ ሰብ ቅድሚ መርዕኡ መርመራ ክገብር ኣለዎ። ወይ ዝኾነ ነገር እንተ ደኣ ኣቢሉ ክፈልጥ ክኽእል ኣለዎ። እንተፈሊጡ እንተዘይብሉ ጽቡቕ፣ እንተለዎ ድማ መድሃኒቱ ይጅምር ማለት እዩ። ሕጂ ብኸምዚ ዓመት ዓመት ካብ 80 ክሳብ 90,000 ዝኾኑ መንእሰያትን ዓበይትን ዝበዝሑ መንእሰያት እዮም መርመራ ገብሩ። ናይ 2017 ውድኡ 91,000 ተመርሚሮም ማለት እዩ። ካብዚኣቶም እቲ ቁጽሪ ናይቲ HIV ዘለዎም ኣዝዩ ውሑድ እዩ፣ ትሕቲ 1% ኣሎ ማለት እዩ፣ እንዳጎደለ እዩ ዝኸይድ ዘሎ። ሕጂ ነብሰ ጾራት ከዓ ዳርጋ ግድን ክንፈልጣ ከለና፣ ከምዚ ኣገዲድካ ደይኮነስ ኣረዲእኻ፣ ካውንስሊንግ ጌርካ፣ ሓደ ንዐአን ንጥዕነአን እንተ ደኣ ኣልይወን ከዓ ነቲ ዝውለድ ዕሸል ከዓ ኣይሓልፎን እዩ። ኣብ 2017 ብጀካ እዞም 91,000 ዝበልኩኻ ነብሰ ጾራት ከዓ 83,500 ዝኾና ከዓ ተመርሚረን ማለት እዩ። ኣብዚአን እውን ትሕቲ 1% እዩ ዘሎ ማለት እዩ። ሕጂ ኣብዚ ናይ ምክልኻል ምትሕልላፍ ካብ ኣደ ናብ ዕሸል ዳርጋ ጽቡቕ ንዕወተሉ ዘለና እዩ ዝመስል። እተን HIV ፖዚቲቭ ዝኾና ዝተመርመራ፣ መብዛሕትአን ልዕሊ 70% ቅድም ኩነታተን ዝፈልጣ ዝነበራ መድሃኒተን እንዳወሰዳ ዝጸንሓ እየን። እተን ሓደሽቲ ተለከፍቲ ውሑዳት እየን። ብዝኾነ ዋላ እተን ሓደሽቲ ተለከፍቲ እውን ሽዑ ንሽዑ ኣብቲ መድሃኒት ነእትወን፣ እቲ ምትሕልላፍ ካብ ኣደ ናብ ዕሸል ከዓ እንዳጎደለ እንዳጎደለ መጺኡ ኣሎ ማለት እዩ። ሕጂ እቶም ዘለዉና ህፃውንቲ፣ ምስቲ ቫይረስ ዝነብሩ ኣስታት 600 ዝኾኑ ኣለዉ። ቀደም ዝሓለፎም እዮም። እዚ መድሃኒት ከይጀመረ ከሎ ወይ ከዓ ገለገለ ኣዴታት ከዓ ናብ ሕክምና ደይመፃ፣ መድሃኒት ዘይጀመራ ገለገለ ማለት እዩ። ሕጂ ካብ ዓመት ኣብ ዓመት ካብ ኣደ ናብ ዕሸል ዝሓልፍ እንዳጎደለ እንዳጎደለ መፅእ ኣሎ። ትሕቲ 1% እዩ ንሱ ከማን ማለት እዩ። እሳቶም እውን እቶም ቆልዑት እውን እንተ ደኣ ተረኺቦም እቲ ቫይረስ፣ እቲ መድሃኒት ንጅምረሎም፣ እቶም ቀደም ዝሓለፎም፣ መድሃኒቶም እንዳወሰዱ እንዳተኸላኸሉ ዳርጋ 90% ክብል ይኽእል መድሃኒቶም ዝወስዱ እዮም። ጎቢዞም እዮም ከዓ ኣኺሎም እዮም ከምቲ ንሪኦ፣ ምክንያቱ 2005 ኢና ጀሚርናዮ። ገሊኦም ትምህርቶም ወዲኦም ሳዋ በፂሖም ዝመፁ ኣለዉ። ሳዋ ክኸዱ ከለዉ መድሃኒቶም ሂብና ኢና ንሰዶም። ኣብኡ እውን ከም ዝቕፅልዎ ንገብር። ገሊኦም ከዓኒ፣ ኣኺሎም ኣዴታት ኮይነን፣ ጥዑያት ቆልዑ ዝወለዳ ከ ኣለዋ። ካብ ስድረን ሓሊፍወንሲ ጥዑያት ቆልዑ ዝወልዳ ኣለዋ። ሕጂ እቲ ህይወት ይቕፅል ኣሎ ማለት እዩ። ሕጂ HIV፣ ከምዚ ካልእ ነባሪ ሕማም፣ ከም በዓል ሕማም ሽኮር፣ ከም በዓል ፀቕጢ ደም እንዳኾነ እዩ እምበር፣ እቲ ከምቲ ቅድም ዝነበረ እቲ ተነጽሎን ኣለዎም ክኸውን የብሉን። ምንባር እዩ ከዓ ናብ ዓለም ትርጉሙ። ሕጂ እዚኦም ይነብሩ ኣለዉ፣ መድሃኒቶም እንዳወሰዱ ይነብሩ፣ ይመሃሩ፣ ትምህርቶም ይውድኡ፣ ስራሕ ይጅምሩ። እንደገና ከዓኒ ኣብ መርዓን ደርዓን በጺሖም ከዓኒ እቲ ህይወት ምራሕ፣ ብውልቀ ሰብ ትሪኦ ከለኻ እቲ ፋሚሊ እውን ምራሕ ኢሉ ከዓ ፋሚሊ ነቲ ሕብረተሰብን ወይ ከዓ ብዓብዩ እቲ ሃገር ከዓ ኣብ ደሓን ኩነታት ዝኸደሉ መገዲ ግበር ኣሎ ማለት እዩ። ሕጂ ኩነታት HIV ኣብ ኤርትራ ደሓን እዩ ዘሎ፣ ትሕቲ 1% እዩ ዘሎ ኣብቲ ሓፈሻዊ ህዝቢ ማለት እዩ። እዚ ክንብል ከለና ግን ኣብ ገለ ባእታታት ተነቀፍቲ ዝኾኑ ሰባት ከዓ ኣለዉ ማለት እዩ። እዚኦም ሕጂ ንኣብነት ኣብ ፋይቶት ካብቲ ናይ ሃገር ክብድ በለ እዩ። ኣብ 7%፣ 8% ገፂኡ ይበፅሕ። ኣብ መራሕቲ ማካይን ከዓ ከምኡ 2% ገለ በፅሕ ኣሎ። ካብቲ ሕጂ ናብዚኦም ዝያዳ ኣተኪርና ንሰርሕ ኣለና። እቲ መፅናዕቲ ኩሉ ግዜ ቀፃሊ እዩ። 2017 እውን ተገይሩ ኣሎ፣ ገና ኣይወፀን ኣሎ እቲ ፀብፃብ። ከምኡ ክቕፅል ይኽእል፣ ክወርድ እውን ተስፋ ንገብር ማለት እዩ። ሕጂ ናብኦም ኣተኪርና ንሰርሓሉ ዘለና ንምንታይ እንተልካ፣ ሕጂ ፋይቶት ንበይነን ኮፍ ኣቢልካ ክትርእየን ኣይትኽእልን ኢኻ። መን እዩ ዓማዊል፣ ናተን ዓሚል እንድሕር ኢልካስ፣ ተምሃራይ ክኸውን ይኽእል፣ ሰራሕተኛ ክኸውን ይኽእል፣ ኩሉ እዩ። ሕጂ ናብቲ ህዝቢ ምእንቲ ፋሕ ከይብል፣ ንዕአን ብናይ መዘና ትምህርቲ ተጠርንፋ እየን ደብዝሓ፣ ትምህርቲ ይወሃበን። እቲ ቫይረስ እንተ ደኣ ኣብ ደመን ሃልዩ፣ ልክዕ ከምቲ ካልእ ህዝቢ መድሃኒትን ወስዳ፣ መድሃኒትን ብግቡእ ተወሲዱ ንኡ ከዓኒ፣ እቲ ናይ ምትሕልላፍ ክወርድ እዩ። ኮንዶምን ብግቡእ ከም ዝጥቀማ ይግበር ማለት እዩ። ዝኣመሰሉ ተመሓላለፍቲ ሕማማት ከቢድ ጻዕሪ ዝሓትት እዩ። ኣብዚ ብቐጥታ ዝመጽእ ጉዳይ ምንጻር መጠን መልከፍትን እዋናዊ ኣላይ ብኣንቲ ሬትሮቫይራል ዝጽውዑ ጉጅለ መጻንሒ መድሃኒታት እዩ። ነዚ ንምትግባር ብደረጃ ዓለም ኣብ 2020 ከምኡ ድማ ኣብ 2030 ንኽትግበሩ መደብ ዝወጸሎም ዓለማዊ መደባት ምቁጽጻር HIV ኤድስ እዩ ዝሰርሓሎም ዘሎ። እዞም መደባት እዚኣቶም ብሰለስተ 90%፣ ሰለስተ ባዶን ዝብል ኣሕጽሮት ዝፍለጡ መደባት ኮይኖም፣ ብጉባእ ኣብ ዝተጻፈፈሉ እዋን ተመሓላላፍነት HIV ቫይረስ ናብ ዜሮ ዝወርደሉ ኩነት ከረጋግጹ ተስፋ ዝተነብረሎም እዮም። እቲ መድሃኒትን ዝርጋሐኡን ብጣዕሚ ጽቡቕ እዩ ዘሎ። ንሕና ካብ መጀመርትኡ ኣትሒዝና በቲ ናይ ዓለማዊ ውድብ ጥዕና ድኸይድ መምርሒ ንኸይድ ንኽእል እውን ነይርና። ሓደ ሓደ ሓገዝ እውን ካብ በዓል ግሎባል ፋንድ መጸና እዩ። ውሑዳት ስለ ዝኾኑ እቶም ሕሙማትና ካብ 2005 ኣትሒዝና እቲ ሰብ ደኣ እቲ ተነጽሎ እንዳፈርሐ ኣይመጽእ ነይሩ እምበር ይወሃብ ነይሩ። ሕጂ ኣብዚ ግዜ እዚ መጀመርታ ትሕቲ CD4 ወይ ከዓ ናይ ምክልኻል ዓቕሙ ምስ ጎደለ ትሕቲ 200 ዝብል መምርሒ ስለ ዝነበረ ብኡ ንኸይድ ነይርና። ሕጂ ዳርጋ ምስ ተዳኸመ እቲ ሰብ እዩ ዝመጽእ ነይሩ። ጸኒሑ ኣብ 2010 ክሳብ 350 ክብ በል ምስ በሉ WHO ሽዑ ንሽዑ ኢና ቀይርናዮ ማለት እዩ። እንደገና ኣብ 2014 ኖ፣ 350 ዘይኮነስ 500 ወይ ከዓ ትሕቲኡ እንድሕር በጺሑ ብሕልፊ ንነፍሰ ጾራትን ንቆልዑትን ዝብል እዚ ከማን ቀልጢፍና ተግቢርናዮ። ሕጂ ኸኣ እዛ 99 ትብል ካብ 2016 ምስ መጸት፣ CD4 ናቱ ብዘየገድስ፣ ናይ ምክልኻል ዓቕሙ ብዘየገድስ ቀልጢፍና ንፍውስ ኣለና። ስለዚ ኣብዚ ሓደ ዓብዪ ብልጫ ነይሩና ንሕና ከም ሃገር። ምኽንያቱ፣ ክሳብ ዝዳኸም ሰብ ኣይጸንሕን ነይሩ። እቲ መምርሒ ድመጽእ ኸኣ ቀልጢፍና ነተግብሮ። እቲ መድሃኒት እውን ፍኹስ ዝበለ ዝሓሸ ይመጽእ ኣሎ። ቅድም ሰለስተ ግዜ ንመዓልቲ ዝወሓጥ ዝነበረ፣ ሕጂ መብዛሕትኦም ሕሙማትና ሓንቲ ከኒና እዮም ንመዓልቲ ዝውሕጡ። ስለዚ እዚ ከኣ እቶም ሓደ ሓደ ዘይተሰማምዖም ኣብ ካልእ ክሰግሩ ይኽእሉ እዮም። ክልተ ንመዓልቲ ድዩ ገለ ዝወስዱ ኣለዉና ማለት እዩ። እዚ እውን ሓደ ምዕባለ እዩ። እቲ መድሃኒት ኣቋሪጹና ኣይፈልጥን እዩ። ዝኣክል ቀረብን ጠለብን ኣሎ። ምኽንያቱ ምስ ዝያዳ መሐለውታ ገይሩ ስለ ዝመጽእ ማለት እዩ። ንመደባት ሰለስተ 90%ን ሰለስተ ባዶን ንምትግባር ኣብ ስራሕ ይርከብ ኣሎ። እዞም መደባት እዚኣቶም ብሓፈሻ ኣብ ዝበዝሑ ዜጋታት ወለንታዊ ምርመራ ተኻይዱ መልከፍቲ ዘለዎም ኩነታቶም ክፈልጡ፣ መልከፍቲ ዘለዎም ብኣጋ መድሃኒት ኣንቲሬትሮቫይራል ክጅመረሎም፣ ኣብ መልከፍቲ ዘለዎም ሰባት ዝርከብ ቫይረስ HIV ናብ ዝተሓተ መጠኑ ክወርድ፣ ሓድሽ መልከፍቲ ናብ ባዶ ክወርድ፣ ባዶ ኢንታን ኣድልዎን ባዶ ሞት ብጠንቂ HIV ኤድስ ኣብ ዝብሉ ዝተዋደዱ እዮም። ዘዛኑ እኳ ኣይኮነን። ምኽንያቱ፣ ከምቲ ቀዲሙ ዝበልኩ ኣብቲ ሓፈሻዊ ህዝቢ እዩ ደኣ ትሕቲ 1% ዘሎ እምበር ኣብ ፋይቶት እንተ ደኣ 7 8% ሃልዩ፣ ኣብ መራሕቲ መካይን፣ ገያሾ ስለ ዝኾኑ በቲ ናይ ስራሕ ጠባዮም፣ 2 ነጥቢ ገለ እንተ ደኣ ሃልዩ፣ እዚ ኣየዛንየናን እዩ። ስለዚ ሓደ ግዜስ ክብ ክብል ስለ ዝኽእል፣ ኩሉ ሰብ ክፈልጥ ክኽእል ኣለዎ ብዛዕባ እዚ ሕማም እዚ፣ ኩነታቱ ከዓ ክፈልጥ ክኽእል ኣለዎ። ሕጂ ምእንቲ እዚ፣ ሚኒስትሪ ጥዕና ምስ ማሕበር መንእሰይ ይሰርሕ እዩ፣ ምስ ማሕበር ደቂ ኣንስትዮ፣ ምስ ማሕበር ሰራሕተኛታት፣ ምስ ሚኒስትሪ ትምህርቲ፣ ምስ ኩሎም ጽላታት፣ ምስ ምክልኻል። ሕጂ እቲ መንእሰይ ኣዌር ክኸውን ኣለዎ። ምስ እንዳ ዜና እውን ኣለና፣ መደብ ናይ ግሎባል ፋንድ እውን ኣሎ። ዝያዳ ከማን ሰብ ሬድዮ ስለ ዝሰምዕ፣ ቴሌቪዥን ስለ ዝርኢ፣ ኣብዚ ዝያዳ ክጉስጎስ ኣለዎ። ምኽንያቱ ደሓን ኣለና ኢልና ትሕቲ 100 ነዚኣ ምዕቃብ እያ ተድልየና ሕጂ ማለት እዩ። ወላ ኣብዞም መድሃኒት ዝወስዱ ሰባት እውን ሓደ ሓደ ብዙሓት ዳ ኣይኮኑን እምበር ምስ ተዳኸሙ እዮም ዝመፁ። CD4ም ኣጸቢቑ ምስ ጎደለ። ሕጂ እንድሕር ምስ ተዳኸሙ መጺኦም እቲ መድሃኒት ተጻዊሮሞ ጽቡቕ ክቕጽሉ ይኽእሉ ድዮም? እቲ ሞት ዜሮ ንብሎ ዘለና እውን ክንበጽሖ ዲና እውን የሰክፈካ። ስለዚ፣ ብዙሕ ክንሰርሓሉ ዝተረፈና ነገር ስለና። ቅድሚ 20 ዓመታት ኣብ ዝነበረ ግዜ፣ ኣብተን ምዕቡላት ዝበሃላ ሃገራት ብኤችኣይቪ ኤድስ ዝተለኽፈ ሰብ በቲ ሕማም ተረኺሙ ክሳብ ዝመውት እንተነውሐ 11 ዓመታት እዩ ዝወስደሉ ነይሩ። ኣብዚ እዋን እዚ ብኣድማዕነት ዝሰርሕ ዘሎ ብተለምዶ ናይ መጻንሒ መድሃኒት ተባሂሉ ዝጽዋዕ ኣንቲሬትሮቫይራል መድሃኒታት ብደረጃ ዓለም ተለከፍቲ ሕማማት ኤችኣይቪ ኤድስ ነቲ መድሃኒት እናወሰዱ መዓልታዊ ህይወቶም ንኽመርሑን ንኽወልዱን ክዘምዱን ኣኽኢልዎም ካብ ዘሎ እዩ። እዚ መድሃኒት እዚ ምስ ደረጃ ምዕባለ እቲ ሕማም እቲ ብዓይነት ዝቀያየር ኮይኑ፣ ኣብዚ እዋን እዚ ብእዋን ንዝተጠቕምሉ ተለከፍቲ ዳርጋ መጠን ክሊ ዕድመ ጻንሖት ነቲ መድሃኒት ብቐጻሊ ንምሉእ ህይወቶም እናወሰዱ ንኽቕጽሉ ኣኽኢልዎም ይርከብ። ኣብ ሃገርና እዚ ብኣንቲሬትሮቫይራል ዝጽዋዕ መድሃኒት ብዘይ ክፍሊት እዩ ንዝምልከቶ ዝዕደል። ሕጂ ቅድም ምክልኻል ምትሕልላፍ ካብ ኣደ ናብ ዕሸል ንብል ነርና። እታ ፕሪቨንሽን ማለት እዩ። ሕጂ ግን ንሳ ሓሊፋ፣ ኢሊሚኔሽን እያ ትበሃል ዘላ፣ ምውጋድ ምክልኻል ምትሕልላፍ ካብ ኣደ ናብ ዕሸል ዚሮ። ወላ ሓንቲ ኣደ ነታ ቆልዓ ከተሕልፈሉ የብላን፣ ክሓልፎ የብሉን ቆልዓ። እዚ ኸኣ እንታይ ብምግባር እዩ? ንሳ መድሃኒታ ብግቡእ እንተ ደኣ ወሲዳ፣ እታ ናይ ዓንተወይ ሳልሲት 90 ዝበልናያ እንድሕር እቲ ቫይረስ ኣብ ደማ ዘይረአ ሃልዩ፣ ካብኣ ዝተወለደ ቆልዓ ኸኣ ጥዑይ ቆልዓ ክውለድ እዩ። ሕጂ ብኸምዚ ኣብ ዓመት፣ ክሳብ 200 ዝኾኑ ቆልዑት ይምርመሩ ኣለዉ ማለት እዩ። ሓደ ወይ ክልተ ናይ ዓሚ ሕጂ ሓደ ቆልዓ ጥራሕ ሓሊፍዎ ነይሩ ማለት እዩ። እሱ ኸማን እታ ኣደ መድሃኒት ኣይትወስድን እያ ነይራ፣ ኣይተኸታተለትን ነይራ። ሕጂ ብኸምዚ ኣከያይዳ ኢና ኸኣ ንሕና ከነወግድ ንኽእል ኢና ንብል ዘለና። ኣብ ሃገርና መጠኑ ደኣ ውሑድ ይኹን እምበር፣ ሓደስቲ መልከፍቲ ሕማም ኤችኣይቪ ኤድስ ኣብዚ እዋን እዚ እውን የጋጥም ከም ዘሎ እዮም ሓለፍቲ ምቁጽጻር እቲ ለበዳ ዝገልጹ። እዚ ኣብቶም ንምግታእ ምትሕልላፍ ኤችኣይቪ ኤድስ ቀንዲ ውሕስነት ዝኾኑ ምሕራም፣ ሓደ ምስ ሓንቲ ምጽናዕ፣ መከላኸሊ ምጥቃም ዝብሉ ረቋሒታት ድኽመት ወይ ሸለልትነት ይረአ ከም ዘሎ ዘመልኽት እዩ። ናብ መንእሰያት ኣደ ዝመሓላለፉ ሕጂ እቲ ግዜ ምቕያሩ ንኹላና ዓብዪ ብስራት እዩ። ኣብቲ ናይ ቀደም ሓንሳእ ኤችኣይቪ ሒዙ እኳ ተስፋ ዘይብሉ እዩ። ማዕረቶም ተገልገልቲ ወይ ከዓ ማዕረቲ ህዝቢ፣ ሰብ ሞያ ጥዕና ከማን ቀሲንና ኢና ማለት እዩ። ምኽንያቱስ እንታይ ክንገብሮ ኢና እንዳበልና ልክዕ ምስኦም ኢና ንሳቐ ነይርና። ሕጂ ነዚ ርኢና ግን፣ ከምዚ ኣቃሊልካ እዚ ሕማም ኣይኮነን ደሓን እዩ መድሃኒት ኣለዎ እንዳልካ ሸለል ኢልካ ናብቲ ሓደጋ ምእታው ደይኮነስ እቲ ምክልኻል ብዓቢኡ ክመጽእ ኣለዎ። እቲ ABC ዝበሃል ኣሎ። መጀመርታ ምሕራም እዩ። መንእሰያት ንኣሽቱ ቆልዑት ጾታዊ ርክብ ክፍጽሙ ኣይግባእን ወይ ከዓ ከናውሕዎ ክኽእሉ ኣለዎ ማለት እዩ። እንድሕር ተሓሪምካ ኣይመጸካን እዩ። ካልእ ሕማም እንተኾነ እዩ ብንፋስ ድዩ ብገለገለ ዝመጽእ እምበር እዚ ተዓቢ ማለት እዩ። እቲ ካልኣይ ከዓኒ ምስ ሓንቲ ወይ ከዓ ሓደ መጻምድቲ ምጽናዕ። እዚ ሕጂ ኣብ ገለ መንእሰያት፣ ካልእ ትርጉም ይህብዎ እዮም። ንተወሰነ ግዜ ነዋርሕ ድዩ ንዓመት ሞ ምስ ሓንቲ ጸንዑ፣ ድሓር መሊሶም ካልእ ቀይሩ። ሓደ ብሓደ እዩ ዘሎ። ግን ከምኡ ኣይኮነን። ሓደ ኩነታቶም ክፈልጡ ኣለዎም። እንተ ደኣ ጾታዊ ርክብ ክፍጽሙ ኮይኖም ኩነታቶም ፈሊጦም ክፍጽሙ ክኽእሉ ኣለዎም። ግድን ኣይኮነን ሰብ ሓዳር ጥራሕ ክፈልጡ ወይ ከዓ ክምርዓዉ ጥራሕ ማለት እዩ። እዚ ዘይከኣለ ከዓኒ፣ መከላኸሊ ኮንዶም ክወሃብ ኣለዎ። ኮንዶም ብሕልፊ ብማሕበራዊ ዕድጊ ብብዝሒ እዩ ዝዕደል። ኣብ ናይ 2017 4 ሚልዮን ኮንዶም ተዓዲሉ። ሕጂ እውን ዝኣክል ኮንዶም ኣለና። ኮንዶም ብግቡእ ምጥቃም እውን እቲ ካልኣይ መከላኸሊ እዩ። እዚ እቲ ዝግበር ዘሎ ማለት እዩ። ኣብ ክድግፎ ዘሎ ኣካላት ኣብዚ ኣብ ናህና ከዓ ብዙሓት መሻርክቲ እዮም ዘለዉ። ከም ተቐዲመ ዝበልኮ ማሕበር መንእሰይ፣ መንእሰያት ጠርኒፉ ስለ ዘሎ፣ ማሕበር ደቂ ኣንስትዮ፣ ደቂ ኣንስትዮ ጠርኒፉ ኣሎ። ኣዴታት፣ ንኣሽቱ ኣዋልድ ንሰን እየን ከዓ ከፍርያን ከኣልያን ድኽእል ኣብ ብዓብዩ ማለት እዩ። ሚኒስትሪ ትምህርቲ፣ ገና ቆልዑት ኣብ ትምህርቲ ከለዉ ኣትሒዞም ኣብቲ ናቶም ካሪክሉም ኣሎ። እዚ ናይ ምንባር ብሜላ ድብል ትምህርቲ ኣለዎም። ናይ ምዘና ትምህርቲ እውን ኣለዎም። ካብቲ ናይ ግሎባል ፋንድ ገንዘብ እውን ይወስዱ እዮም፣ ብኡ ገይሮም የጓሳጉሱ እዮም ማለት እዩ። ሚኒስትሪ ምክልኻል እውን ከምኡ ማለት እዩ። ብሕልፊ ኣብ ምክልኻል ዘለዉ መንእሰያት ትምህርቲ ሂብዎም ይከላኸል። ድሓመመ ከዓ ልክዕ ምስ ሚኒስትሪ ጥዕና ተዋሂዱ ከዓ እቲ መድሃኒት ይጅመረሉ ማለት እዩ። ወላ ማሕበር ሰራሕተኛታት እውን ምሳና ይዋስኡ፣ ሚኒስትሪ ዜና እውን ልክዕ ከምኡ ማለት እዩ። ኣብ ዕድመ ሃፈጽታ ዝርከቡ በጽሕታት እቲ ሕማም ጉድኣት ኣብ ዘውርደሉ ዝነበረ እዋን ዝተወልዱ፣ ድሕሪኡ ኣብ ዝመጹ ቀረባ ዓመታት ዝተወልዱ እዮም። ኣብዞም ወለዶ ዝግበር ምብራኽ ንቕሓት ንምግታእ እቲ ሕማም ዓቢ ድርኺት ዘለዎ እዩ። HIV ኤድስ ቅድሚ 20 ዓመታት ዘውርዶ ዝነበረ ስቓይን ቅልጡፍ ሞትን ደኣ እዩ ጎዲሉ ዝርከብ እምበር፣ ህላወኡን ሓደስቲ መልከፍትን ገና ኣይቋረጸን ዘሎ። ስለዚ መንእሰያት ኣብዚ መዳይ እዚ ንቕሓቶም ክበርኹ መድረኹ ዝሓቶ ምዃኑ እዮም ክኢላታት ዘገንዝቡ። ሕጂ ብወገንና ኣብ ትካላት ጥዕና ድመጹ፣ ሓሚሞም ድመጹ ማለት እዩ፣ ብካልእ ካልእ ሕማም ድመጹ ነፍሰ ጾራት ኩለን ምርመራ እየን። ናይ ቲቢ ሕማም ደለዎም ኩሎም ምርመሩ እዮም። ሕጂ ኩንኡ ክንከይድ፣ ኩንኡ ሕጂ ናይ መከላኸሊ ናይ ጥንሲ ዝወስዳ ኣዴታት ኣተኣታቲና ኣለና። ኩለን ምርመራ ንገብረለን፣ እንተልይወን ካብኡ ኻዳ። ሕጂ መደብ ሒዝናዮ ዘለና ግን ከምዚ ናይ ዓጸቦ ምልክት ዘለዎም ሕጻውንቲ ወይ ከምዚ ንውሕ ዝበለ ዝሓመመ ቆልዓ ኹን ወይ ከዓ ዓቢ ነዊሕ ግዜ እንድሕር ተመላሊሱ ኣብቲ ሆስፒታል፣ HIV እውን ክህልዎ ስለ ዝኽእል፣ እታ ናይ HIV ምርመራ እቶም ሓካይም ኩሎም ኣብ ብደገ ዝሕከም ይኹን ወላ ዝደቀሰ ሕሙም፣ ከምዚ ንውሕ ዝበለ እንድሕር ድመላለስ ዝሓምም ሃልዩስ ናይ HIV ምርመራ ክግበረሉ፣ እዚ ብወገን ሚኒስትሪ ጥዕና መዲብናዮ ዘለና እዩ ንሕጂ። ኣብ ኤርትራ ብዝተገብረ ውሁድ ጻዕሪ ዝርግሐ መልከፍቲ HIV ኤድስ ናብ ዝተሓተ ደረጅኡ ወሪዱ ማለት፣ ነቲ ሕማም ንምክልኻል ወሰንቲ ረቋሒታት ዝኾኑ ሓደ ምስ ሓንቲ ምጽናዕ፣ ካብ ጾታዊ ርክብ ምሕራም፣ መከላኸሊ ብግቡእ ምጥቃም ዝብሉን ካልኦትን ኣብ ህሉው ኩነታት ብቕድመ ቀዳምነት ዝስርዑ እዮም። እቲ ምንታይ፣ መልከፍቲ ናይቲ ቫይረስ ዘለዎ ሰብ ብዘይካ ብሕክምናዊ ምርመራ ብዝኾነ መንገዲ ክፍለጥ ዝከኣል ስለ ዘይኮነ፣ ኣብዚ እዋን እዚ እውን ሓደስቲ መልከፍትታት ይረኣዩ ብምህላዎም። ቁሩብ እባ ድኽመት ዘሎ ኮይኑ ይስምዓካ፣ ምኽንያቱ ሰባት ገለ ኩሉስ ኣሎ ድዩ ይብሉኻ፣ ዋላ ኣብቲ ሓደ ሓደ መጽናዕቲ ክትሪኦ ከለኻስ 100 ብ100 ኣይኮነን ዝፈልጥ ዘሎ። መጽናዕቲ ንገብር ኢና እንታይ ከም ዝፈልጥ ሰብ። ሕጂ ኣብዚ ዝያዳ ምስራሕ ከድልየና እዩ። ምኽንያቱ ሕጂ ነቶም ዝመጹና ኢና ነተን ኣዴታት እውን ተኸላኺልና ንብል ዘለና እምበር፣ ገለ ደይተመርመራ ክህልዋ ክኽእላ እየን። ደይተረኸቡ HIV ፖዚቲቭ እንተ ደኣ ሃልዮም ኮይኖም፣ እዚኦም ከጸግም እዩ ንዳሕራይ። ሕጂ ነቶም ዘይተረኽቡ ንኽርከብ ሰብ ክፈልጥ ኣለዎ። ድሓር ከምቲ ናይ ቀደም ዘሳቒ ሕማም ኣይኮነን። እዚ ቀዛፊ ኣጥፋኢ ዝበሃል ኣይኮነን። ሕጂ ቀዛፊ ኣይኮነን፣ እቲ ዝሓሸ ሕማም እዩ። ምኽንያቱ ብእዋንካ መድሃኒትካ ጀሚርካ ትከላኸለሉን ትነብረሉን እዩ። ሕጂ ኣብ ጎስጓስ ዝያዳ ክንሰርሕ ዘሎና ወይ ከዓ ጎዲልና ከም ዘሎ ኮይኑ ይስምዓና። ሕጂ ኣብዚ እታ ተሳትፎ እውን ብዙሕ ተሸግሮም ኣይኮነትን። ምፍላጣ ነዚኣ ፈሊጥካ፣ እዛ 99 ፈሊጥካ ኩነታትካ ምፍላጥ ጥራይ እዩ። ሕጂ ሚኒስትሪ ጥዕና ከዓ ተዳልዩ ኣሎ። ኩሉ ሰብ እንተ ደኣ ኩነታቱ ፈሊጡ፣ እቶም ዘይብሎም የብሎምን፣ ንዑ ከመይ ገይሮም ከም ዝዕቀብዎ እቲ ዘድሊ ምኽርን ማዕዳን ክወሃቦም እዩ። እቶም ዘለዎም ከዓ መድሃኒት ጀሚርካ ምንባር እዩ። ኣነ ዝብሎ እውን እንተ ደጋጊመ ክብላ ዝጸናሕኩ፣ ሰባት ኩነታቶም ክፈልጡ፣ እዛ 99 ኣብ 2020 ክንበጽሕ ኣለና። ምኽንያቱ ቁሩብ ትስከፍ ሓደ ሓደ ግዜ ደይተመርመረ ዶ ኾን ህሉ ኸውን ትብል። እቲ ቁጽሪ ደሓን ይመስል ኣሎ። ሕራይ 90,000 ክልቲኡ ወሲካስ ዳርጋ 180,000 ሰባት ምርመሩ ኣለዉ ዓመት ዓመት። ግን ገለ ምእንቲ ከይሓልፈናስ ኩሉ ሰብ ኩነታቱ ንኽፈልጥ።